እዙይ ሬዲዮ ኤረና ድምጽ ራዲዮ ኤረና ኣብ ኤርትራ ዝነበሩ ወተሃደራት ሶማል ላብ ኩናት ትግራይ ከም ዝተሳተፉ ኣረጋጊጽናይና ክብል ተሓጋጋዚ ጸሓፊ ጉዳያት ወጻኢ ኣሜሪካ ኣብ ኣፍሪቃ ሮበርት ጎደግ ገሊጹ። ኣብ ኢትዮጵያ ከተማ ባህር ዳር ኣብ 3 ሐምለ ክጅምር ዝነበሮ ግጥማት ሴካፋ ኣብ ውድእ ሰዓት ብ2 ሰሙን ተናዊሑ። ግብጺ ሓድሽ መደበር ሓይሊ ባሕሪ ሃኒጻ። ኣርስታት ዜና ክትከታተሉ ጸኒሕኩም ክቡራት ሰማዕትና ዝርዝራት ይቕጽል። ኣብ ኤርትራ ብታዕሊም ዝነበሩ ሶማላውያን ናብ ትግራይ ኣብ ዝተኻየደ ኩናት ከም ዝተሳተፉ ኣሜሪካ ከተረጋግጽ ክኢላ ክብል ተሓጋጋዚ ጸሓፊ ጉዳያት ወጻኢ ኣሜሪካ ብኣፍሪቃ ሮበርት ጎደግ ገሊጹ። እቲ ላዕለዋይ በዓል ስልጣን ኣሜሪካ ነዚ ዝገለጸ ናይ ሶማል መበቆል ዘለዋ ህበብቲ ኣባል ባይቶ ኣሜሪካ ኢልሃም ዑመር ድሕሪ ዘቕረበትሉ ሕቶ ምዃኑ ሶማል ኣልዮም ዝተባህለት ማዕከን ዜና ሓቢራ። መንግስቲ ሶማል ኣባላት ፖሊስ ንኸሰልጥን ዜጋታቱ ናብ ኤርትራ ንኽልእኽ ዝኸተሞ ስምምዕ ንኣሜሪካ ከም ዝበጽሓ ዝሓበረት በዓል ስልጣን ድሒሩ ግና እቶም ሶማላውያን ናብ ኢትዮጵያ ናብ ዝተወልዐ ኩናት ከም ዝኣተዉ ፍሊጡ። ሶማላውያን ወተሃደራት ኣብ ኩናት ትግራይ ከም ዝተሳተፉ ኣቐዲሙ ዝቐረበ ጸብጻብ ሕቡራት ሃገራት ገሊጽ እዩ። መንግስቲ ርእሰ ምሕዳር ፑንትላንድ ብወገኑ ኣብ ኤርትራ ካብ ታዕሊም ሃዲሞም ዝበሎም ሶማላውያን ወተሃደራት ኣብ መደበር ቴሌቪዥን ኣቕሪቡ እዩ። ፕሬዚደንት ሶማል መሐመድ ፋርማጆ ብዛዕባ እቶም ናብ ኤርትራ ንታዕሊም ዝተላእኩ ይኹን ኣብ ኩናት ትግራይ ዝተሳተፉ ሶማላውያን ወግዓዊ መብርሂ ክህብ ብወለዲ ኣባላት ባይቶን ተቃወምቲ ሰልፍታትን ጸቕጢ ይግበረሉ ኣሎ። ቀዳማይ ሚኒስትር ሶማል መሐመድ ሑሴን ሮብለ ብወገኑ ነቲ ጉዳይ ተጻሪ ኮሚቴ ኣቂሙ ይርከብ። እታ ብሚኒስትራት ምክልኻልን ውሽጣዊ ጉዳያትን ጠቕላሊ ሓለቓ ስታፍ ሰራዊት ሶማል ከምኡውን ኣምባሳደር ሶማል ኣብ ኢትዮጵያ ዝቆመት ኮሚቴ እተካይዶ ዘላ ምጽራይ ምዛዘመት ናብ ህዝቢ ወግዓዊ ጸብጻብ ከተቕርብ እያ። ቀዳም 3 ሐምለ ኣብ ከተማ ባህር ዳር ኢትዮጵያ ክኽፈት መደብ ተታሒዙሉ ዝነበረ መበል 41 ውድድር ዋንጫ ማሕበር ኩዕሶ እግሪ ሃገራት ምብራቕን ማእከላይን ኣፍሪቃ ወይ ሴካፋ ናብ 17 ሐምለ ተሰጋጊሩ። እቲ ኤርትራውን ክትሳተፈሉን ቂዳ ዘላ ዞባዊ ግጥም ብ2 ሰሙን ዝተናውሐሉ ምኽንያት ለበዳ ሕማም ኮቪድ-19 ምዃኑ ተመልኪቱ። ሴካፋ ናብዚ ውሳኔ ዝኽበጽሕ ዝኽኣለ ዝሓለፈ ሰሙን ምስ ኣባላቱ ብመገዲ መሳለጥያ መራኸቢ ቪድዮ ዙም ድሕሪ ምዝታይ እዩ። ፈጻሚ ዳይረክተር ሴካፋ ኣውካካቼዎ ከም ዝሓበሮ ኣብዚ እዋን ዩጋንዳ ኣብ ሓፈሻዊ ዕፅዋ ሩዋንዳን ምዕራባዊ ዞባ ኬንያን ድማ ኣብ ከፊላዊ ዕፅዋ ስለ ዝርከባ እተን ሃገራውያን ጋንታታት ካብ መንግስተን መገሺ ፍቓድ ክረኽባ ተጸጊመን ኣለዋ። ብተወሳኺ ብፊፋ ኣብ ዝዳሎ ዋንጫ ዓረብ ክትሳተፍ ናብ ቀጠር ዘምርሐት ሃገራዊት ጋንታ ደቡብ ሱዳን ገለ ካብ ተጻወታ ብኮቪድ-19 ድሕሪ ምልካፎም ኣብ ውሸባ ስለ ዝርከቡ ካብቲ ሃገር ክትወጻሉ ትኽእል ዕለት 6 ሐምለ እዩ። ኣብ ርእሲ እዚ ሊግ ታንዛንያ 18 ሐምለ ስለ ዝዛዘም ኣብዚ እዋንዚ እቲ ሃገራዊ ፌደሬሽን ንብምልኦም ኣገደስቲ ተጻወትቲ እታ ሃገራዊት ጋንታ ክረኽቦም ስለ ዘይክእል ክሳብቲ ውድድር ዝፍጸም ንኽጽበ ክግደድ እዩ። ዛጊት ብዘይካ ሱዳንን ሶማልን ካልኦት ብሙሉአን ኣባል ሃገራት ማለት ኤርትራ፣ ኢትዮጵያ፣ ዩጋንዳ፣ ጅቡቲ፣ ደቡብ ሱዳን፣ ታንዛንያ፣ ዛንዚባር፣ ብሩንድን ሩዋንዳን ኣብዚ ውድድር ክሳተፋ ምዃነን ኣረጋጊጸን ኣለዋ። ሃገራዊት ጋንታ ዴሞክራሲያዊት ሪፐብሊክ ኮንጎ ኸኣ ከም ዕድምቲ ኮይና ክትሕወሰን እያ። ክሳብ ሕጂ ኣብዚ ውድድር ከሳትፈን ዝኽእል ዝተሓተተኦ ሙሉእ ናይ $20,000 ዝኸፈለ ሃገራት ኤርትራ፣ ኬንያ፣ ታንዛንያ፣ ዛንዚባር፣ ጅቡቲ፣ ደቡብ ሱዳን፣ ሩዋንዳን ዴሞክራሲያዊት ሪፐብሊክ ኮንጎን እየን። ግብጺ ዝሃነጸቶ ሓድሽ መደበር ሓይሊ ባሕሪ ስርሑ ጀሚሩ። እቲ ኣብ ማእከላይ ባሕሪ ዝተሃንጸ ናብ ሊብያ ዝቐረበ መደበር ሓይሊ ባሕሪ ፕሬዚደንት ግብጺ ዓብደልፋታሕ አልሲሲ ብ3 ሐምለ መሪቑ ከፊትዎ። ወራሲ ዓራት ሕቡራት ኢማራት ዓረብ ሼኽ ዛይድ ቢን አልናህያንን ፕሬዚደንት ቤት ምኽሪ ሊብያ መሐመድ አልሜንፊን ኣብ ጎኒ ፕሬዚደንት ግብጺ ብምዃን ኣብቲ ጋጣሚ ተረኺቦም። ግብጺ ኣብቲ ሓዲስ ዝሃነጸቶ ሓይሊ ባሕሪ ካብ ፈረንሳ ዝሸመተተን ሄሊኮፕተራት ዝስከማ መራኽብ ኩናት ናይ ትሕቲ ባሕሪ መራኽብን ካልኦት ዓይነታት መራኽብ ውግእን ንምርኢት ኣቕሪባ። ዕላማ ምህናፅ መደበር ሓይሊ ባሕሪ ውሕስነት ግብጺ ኣብ ቀይሕ ባሕርን ማእከላይ ባሕርን ምሕላው ምዃኑ ፕሬዚደንት አልሲሲ ኣብቲ ጋጣሚ ገሊጹ። ንሱ ብተወሳኺ ምስ ኢትዮጵያ ዘሰሓሕብ ዘሎ ጉዳይ ናይል ብወታደራዊ ሓይሊ ክፍታሕ ከም ዘይደሊ እኳ እንተጠቐሰ ግብጺ መደምደምታ ዘይብሉ ዘተ ክትጽመድ እውን ቅቡል ኣይኮነን ኢሉ።
ዜና ኣብዚ ይፍጸም። እዚ ሬድዮ ኤረና ድምፂ ራድዮ ኤረና እዩ። ሰላም ከመይ ተቐኒዩ ዝኸበርኩምን ዝኸበርክንን ኣፍቃር ስፖርት ንሎሚ ሶሉስ 6 ሓምለ 2021 ቀፂልና ኣብ ነቕርቦ ሰሙናዊ መደብ ስፖርት ንዓወት ኤርትራውያን ተቐዳደምቲ ብሽክለታ ሄኖክ ሙሉብርሃንን መትከል ኢዮብን ኣብ ኢጣልያን ቱርክን ንውድድር ኩዕሶ እግሪ ሃገራት ሴካፋ ከምኡውን ካልኦት ዝተፈላለዩ ሓበሬታውን ኣዛንኣይን ትሕዝቶታት ዘለዎም ዛዕባታት ኩዕሶ እግርን ቅድድም ብሽክለታን ክንደስስ ኢና። ምሳና ሓቢርኩም ክትጸንሑ ብኽብሪ ንዕድመኩም። ኤርትራውያን ተቐዳደምቲ ሄኖክ ሙሉብርሃንን መትከል ኢዮብን ዝሓለፈ ቀዳመ ሰንበት ኣብ ዝተኻየደ ውድድራት ብሽክለታ ዓወት ቀኒዕዎም። በሰንበት 4 ሓምለ ኣብ ኢጣልያ ዝተሰላሰለ መበል 36 ውድድር ክላሲክ ጂሮ ዴል ሜዲዮ ብሬንታ ዝተሳተፈ ኣባል ደቡብ ኣፍሪቃዊት ኮንቲኔንታል ቲም ኩቤካ ሄኖክ ሙሉብርሃን ካልኣይ ደረጃ ሒዙ ቱርና ዓወት ብምዝጋብ ኣብ መድረኽ ሽልማት ንምድያብ በቂዑ። ኣብዚ ብዩሲኣይ ናይ 1.2 መዐቀኒ ደረጃ ዝተዋህቦ 171.6 ኪሎ ሜትር ርሕቀት ሸፈነ ይቀደድም ኮሎምቢያዊ ዲዲየር መርሻን ንቅድድሙ ብ4 ሰዓታት 4 ደቂቃን 2 ካልኢታትን ብምዕማም ቀዳማይ ኮይኑ ኢጣልያዊ ሳይሞን ራካን ድማ ነቲ ካብ ማርሻን ብ45 ካልኢታት ድሒሩ ካልኣይ ኮይኑ ሕንፃ ዝረገፀ ሄኖክ ብ13 ካልኢታት ስዒቡ ሳልሳይ ተርታ ተሰሪዑ። ኣብዚ ካብ 169 ተቐዳደምቲ 53 ጥራይ ንውድድሮም ክውድእሉ ዝኽኣሉ ከቢድ ቅድድም ዝተኻፈለ ወዲ ጋንቱ ንሄኖክ ዝኾነ ኤርትራዊ ዮሃንስ ገብረ ህይወት ብወገኑ መበል 32 ኮይኑ ኣትዩ። ሎሚ ዓመት ኣብ 28 መዓልታት 4117 ኪሎ ሜትር ዝተጓዓዘ ኣብ ጥርዚ ብቕዓቱ ዝርከብ ሄኖክ ነቲ 7 መድረኻት ምስ ቀዳሞት 10 ብሉጻት ተቐዳደምቲ ብምዃኑ ፈጺሞ። ኣብ ተመሳሳሊ ዕለት ኣብ ቱርኪ ኣብ ዝተኣንገደ ውድድር ክላሲክ ካራማናራስ ግራን ፕሬክሰስ ዝተሳተፈ ኣባል ማሌዥያዊት ኮንቲኔንታል ቲም ተሬንጋኑ መትከል ኢዮብካ ቅዳሕ ካርቦን ናይ ሄኖክ ብዝኾነ ውፅኢት ካልኣይ ተርታ ብምስራዕ ኣንፀባራቕ ዓወት ሓፊሱ። ነዚ 3 ሰዓታትን 8 ካልኢታትን ዝሓተተ 124.5 ኪሎ ሜትር ርሕቀት ዝነበሮ ቢዩሲኣይ ድማ 1.2 መዐቀኒ ደረጃ ዝተሰላዓሉ ቅድድም ወዲ ጋንቱ ንመትከል ሞንጎልያዊ ጃምባል ጃምትስ ሳንባያር ክዕወተሉ እንከሎ ዩክሬናዊ ኮረኔኮ ሚካኤሎ ከዓ ንመትከል ተኸቲሉ ሳልሳይ ደረጃ ሒዙ። ብዘይካዚ መትከል ብድሕሪኡ ቀዳም 3 ሓምለውን ኣብ ውድድር ክላሲክ ጀርመኒካ ግራን ፒክሰስ ተቐዳዲሙ እዩ። ተሻዓይ ደረጃ ብምሓዝ ድማ ዝምስገን ውፅኢት ኣመዝጊቡ። እዚ 153.8 ኪሎ ሜትር ዝተጓዓዘ 1.2 መዐቀኒ ዘለዎ ውድድር ብዓብላልነት ተወላዲ ፓናማ ዝኾነ ሮቢን ጁራዶ ክሪስቶገር ተፈጺሙ። ዝሓለፈ ቀዳም 3 ሓምለ ኣብ ከተማ ባህር ዳር ኢትዮጵያ ክኽፈት መደብ ተታሒዙሉ ዝነበረ መበል 41 ውድድር ዋንጫ ማሕበር ኩዕሶ እግሪ ሃገራት ምብራቕን ማእከላይን ኣፍሪካ ወይ ሴካፋ ብምኽንያት ለበዳ ሕማም ኮቪድ-19 ኣብ ገለ ኣባል ሃገራት ሓፈሻዊ ዕፅዋ ኣብ ገለ ካልኦት ሃገራት ከዓ ከፊላዊ ዕፅዋ ተኣውጁ ብምህላው ብክልተ ሰሙን ተናዊሑ ናብ 17 ሓምለ ተሰጋጊሩ። ሴካፋ ናብዚ ውሳነ እዚ ክበፅሕ ዝኽኣለ ዝሓለፈ ሰሙን ምስ ኣባላቱ ብመንገዲ መሳለጥያ መራኸብ ቪድዮ ወይ ዙም ድሕሪ ምዝታዩ። ፈጻሚ ዳይሬክተር ሴካፋ ኣውካ ጋቸዎ ከም ዝሓበሮ ኣብዚ እዋን ዩጋንዳ ኣብ ሓፈሻዊ ዕፅዋ ሩዋንዳን ምዕራባዊ ዞባ ኬንያን ድማ ኣብ ከፊላዊ ዕፅዋ ስለ ዝርከብ እተን ሃገራውያን ጋንታታት ካብ መንግስተን መገሺ ፍቓድ ክረኽባ ተጸጊመን ኣለዋ። ብተወሳኺ ብፊፋ ኣብ ዝዳሎ ዋንጫ ዓረብ ክትሳተፍ ናብ ቀጠር ዘምርዐት ሃገራዊት ጋንታ ደቡብ ሱዳን ገለ ካብ ተጻወታ ብኮቪድ-19 ድሕሪ ምልካፎም ኣብ ውሸባ ስለ ዝርከቡን ካብታ ሃገር ክትወፀሉ ትኽእል ዕለት ድማ ሎሚ 6 ሓምለ ብምዃኑን ካልእ ካብቲ ንምስግጋር ናይቲ ውድድር ዝጸለወ ኣጋጣሚ እዩ። ኣብ ርእሲ እዚ ምኽንያታት ሊግ ታንዛንያ 18 ሓምለ ስለ ዝዛዘም ኣብዚ እዋን እዚ እቲ ሃገራዊ ኮንፌደሬሽን ነብምሎም ኣገደስቲ ተፃወቲ ሃገራዊት ጋንታ ክረኽቦም ስለ ዘይከል ክሳብ እቲ ውድድር ዝፍጸም ንኽጽበ ክግደድ እዩ። ዛጊት ብዘይካ ሱዳንን ሶማልያን ካልኦት ብምሉአን ኣባላት ሃገራት ማለት ኤርትራ፣ ኢትዮጵያ፣ ኡጋንዳ፣ ጅቡቲ፣ ደቡብ ሱዳን፣ ታንዛንያ፣ ዛንዚባር፣ ብሩንድን ሩዋንዳን ኣብዚ ውድድር ክሳተፋ ምዃነን ቃለን ሂበን ኣለዋ። ሃገራዊት ጋንታ ዴሞክራሲያዊት ሪፐብሊክ ኮንጎ ከዓ ከም ዕድምቲ ኮይና ክትሕወሰን እያ። ክሳብ ሕጂ ኣብዚ ውድድር ከሳትፈን ዝኽእል ግቡእ ክፍሊት ዘማልኣ ወይ ከዓ $20,000 ኣሜሪካ ዝኸፈለ ሃገራት ኤርትራ፣ ኬንያ፣ ታንዛንያ፣ ዛንዚባር፣ ጅቡቲ፣ ደቡብ ሱዳን፣ ሩዋንዳን ዴሞክራሲያዊት ሪፐብሊክ ኮንጎን። ኣብ ወርሒ ዳር 2009 ሃገራውያን ጋንታታት ፈረንሳን ሪፐብሊክ ኣየርላንድን ኣብቲ ደቡብ ኣፍሪቃ ዘእንገደቶ ዋንጫ ዓለም 2010 ንምስታፍ ኣብ መንጎን ወሳኒ ናይ ክልተ እግሪ መጻረይ ግጥም ኣካይደን ነይረን።
ب14 ሕዳር ኣብ ከተማ ዳብሊን ኒኮላ ኣኔልካ ብዝቁፀራ ጎል ፈረንሳ 1-0 ክትዕወት እንከላ ድሕሪ 4 መዓልታት ድማ ኣብ ከተማ ፓሪ ኣየርላንድ ሮቢን ኪን ብዘመዝገባ ጎል ኣብ ምድብ 90 ደቂቕ ብተመሳሳሊ 1-0 ረቲዓ ድምር ውጽኢት ናይቲ ክልተ እግሪ ርክብ 1-1 ስለ ዝኾነ ተዓዋቲት ጋንታ ንምፍላይ ተወሳኺ 30 ደቂቕ ተዋሂቡ ኣብ መበል 103 ደቂቕ ድማ ፈረንሳ ኣብ ከባቢ ማእከል ሜዳ ነፃ ቅላዕ ኣብ ዝረኸበትሉ ፍሎረ ማሎዳ ሃሪሙ ነታ ኩዕሶ ናብ ክልል ልዳት ኣየርላንድ ለኣኻ እዛ ኩዕሶ ነቲ ኣብ የማናይ ሸነኽ ልዳት ኣየርላንድ ዝነበረ ኣጥቃዒ ፈረንሳ ቴሪ ኦንሪ ሓሊፋ ንግዳም ክትወፅእ እናተደናደደት እንከላ እቲ ተጻዋታይ በቲ ኩዕሶ ክትንከፈሉ ዝኽእል ክፍሊ ኣካላቱ ኣብ መዓላ ከውዕላ ከም ዘይክእል ስለ ዝተረድአ ነታ ኩዕሶ ብኢዱ ክልተ ግዜ ተንኪፉ ኣመቻቻ ብድሕሪኡ ነታ ኩዕሶ ብእግሩ ነቲ ኣብ ኣፍ ደገ ልዳት ዝነበረ ዊልያም ጋላስ ለኣኸሎ እሞ ጋላስ ድማ ብርእሱ ገጪው ኣብ ሰኪዐት ኣሰራሰራ ሓላው ልዳት ኣየርላንድ ሻይ ጊቭን ምስ ብጾት ኮይኑ ንዳኛ ብምኽባብ እታ ኩዕሶ ብኢድ ከም ተተንከፈትን እታ ጎል ከዓ ሕጋዊት ከም ዘይኮነትን ከእምንዎ እኳ ተጻዕሩ ሰማዕ ግን ኣይረኸቡን ኣብቲ እዋን ከምዚ ኣብዚ ግዜ ዳያኑ ብቪድዮ ቴክኖሎጂ ወይ ከዓ ቫር ዝድግፍዎ ዘለው ይሕገዙ ብዘይምንባሮም ከዓ እታ ጎል ጸደቐት ድሕሪ ጸወታ ፌደሬሽን ኩዕሶ እግርን መንግስቲ ኣየርላንድን ከምኡውን ሓያሉ ኣፍቀርቲ ኩዕሶ እግሪ እቲ ጸወታ ንኽድገም ናብ ፊፋ ኣብየት እኳ እንተበሉ ጸማም እዝኒ ጥራይ ተዋሂቦም ፈረንሳ በዚ ዝረኸበት ተዓወት ናብ ዋንጫ ዓለም ደቡብ ኣፍሪቃ ከተመርሕ እንከላ ኣየርላንድ ግን ነቲ ውድድር ብመስኮት ቴሌቭዥን ክትዕዘቦ ተገዲዳ 12 ዓመታት ንድሕሪት እንተደኣ መጺና ዝሓለፈ ሰሙን ሃገራውያን ጋንታታት ፈረንሳን ስዊዘርላንድን ናብ ርብዒ ፍጻሜ ዩሮ 2020 ከስግረን ዝኽእል ግጥም ኣብ ከተማ ቡካሬስት ሩማንያ ኣካይደን ነይረን ምድብ 90 ደቂቕ ተወሳኺ ፍርቂ ሰዓትን ናይቲ ጸወታ ብማዕረ ውጽኢት 3-3 ስለ ዝተፈጸመ ተዓዋቲት ንምፍላይ ኣብ መወዳእታ ክልተን ጋንታታት መፈላለይ ፍጹም ቅላዕ ካርማ ዕድመ ቀሪቡለን ስዊዘርላንድ ንብሙልአን ዝተዋህባ 5 ፍጹም ቅላዕ ኣብ ግቡእ ቦተአን ኣቐሚጣተን ፈረንሳ ከዓ ነተን ናይ ፈለማ 4 ቅላዓት ከተእትወን እንከላ ነታ ብክልያን ምባፔ ዝተሃርመት 5 ቅላዕ ግን ሓላው ልዳት ስዊዘርላንድ ያን ዞመር ተወርዊሩ ኣድሒንዋ ከም ውጽኢት ናይ ዝኻ ስዊዘርላንድ 5-4 ረቲዓ ናብ ርብዒ ፍጻሜ ክትሓልፍ እንከላ ፈረንሳ ከዓ ሩዓ ጠቕሊላ ናብ ሃገራ ኣቕኒዓ ብመሰረት ሕጊ ኩዕሶ እግሪ ሓደ ሓላው ልዳት ፍጹም ቅላዕ ቀድሚ ምህራሙ ካብ መስመር ልዳቱ ዋላ ሓንቲ ኣሰርዎ እንትኹን ንቕድሚት ገጹ ተወዝ ክብል ኣይፍቀድን እዩ ነዚ ሕጊ ጥሒሱ ነታ ኩዕሶ እንተደኣ ኣድሒንዋኻ እታ ፍጹም ቅላዕ ዳግማይ ከም እትህረም እዩ ዝግበር ደገፍቲ ፈረንሳ ድሒሮም ብዘቕረብዎ ጥርዓን መሰረት ዞመር ነታ ንፈረንሳ ካብ ዩሮ 2020 ዘሰናበተት ተቕላዕ ገና ቅድሚ ምህራማ ሓደ ስጉምቲ ንቕድሚት ድሕሪ ምስጓሚዩ ጎል ካብ ምእታው ዓጊትዋ ስለዚ ሕጊ ኩዕሶ እግሪ ስለ ዝተጣሕሰ ማሕበር ኩዕሶ እግሪ ኤውሮጳ ንውጽኢት ሰሪዙ ነቲ ጸወታ ክደግሞ ኣለዎ ብምባል ኣብ ፈረንሳዊት መርበብ ሓበሬታ ሌሊኝ ቡዥ ጥርዓን ወይ ከዓ ፔቲሽን ከተኣኻኽቡ ቀንዮም እቲ ብፒረስ ዝተባህለ ውልቀ ሰብ ጀመረ ጥርዓን ልዕሊ 400,000 ወይ ከዓ ልክዕ ንምዃን 270,000 ደገፍቲ ክታሞም ከም ዘንበርሉ ተፈሊጡ ይኹን እምበር እቲ ጥርዓን ዝኾነ ይኹን ተቐባልነት ክረክብ ኣይከኣለን እቲ ፍጻሜ ግን ከም ፍጻሜ ንብዙሓት ነቲ ኣቐዲምና ዝዘንተናዮ ኣብ 2009 ኣብ መንጎ ፈረንሳን ሪፐብሊክ ኣየርላንድን ዘጓነፈ ክስተት ኢድ ሸናሒት ጸናሒት ንዝብል ምስላን ከይዘኻኸሮም ኣይተረፈን ካብ ግጥም ስዊዘርላንድ አንጻር ፈረንሳ ከይወፃና እዚ ኣብ ምድብ 90 ደቂቕን ተወሳኺ ፍርቂ ሰዓትን 3-3 ዝተፈጸመ ጸወታ ካብ 89 ደቂቕ መርሒነት ፈረንሳ 3-2 ይቐፂሉ ነይሩ ኣብ መበል 89 ደቂቕን 24 ካልኢታትን ዓይኒ ካሜራ ናብ ደገፍቲ ስዊዘርላንድ ኣብ ዘተኮረትሉ ኣብ መስኮት ቴሌቪዥን ሓደ ሉካ ሎውቶንባክ ዝተባህለ ማልያ ስዊዘርላንድ ዝለበሰ መነጽር ኣብ ዓይንቱ ዝሰኹዐን ጻዕዳ ባርኔጣ ብርእሱ ዘቐመጠን ስዊዘርላንዳዊ ብክቱር ሓዘን እናተሳቐን ክበኪ እናተደናደነን ተራእዩ ድሕሪ ሒደት ካልኢታት ተጻዋታይ ስዊዘርላንድ ጋቭራኖቪች ንሃገሩ ዘመዓራረየታ ጎል ኣብ ሰኪዔት ፈረንሳ ምሰንበረ ድማ እዚ ሎውቶንባክ ስሙ ኣፍቃሪ ስፖርት ብሓያል ስምዒት ማሊኡ ደርቢው ብሓጎስና ጨደረ ናብ ዕቡድ ተለዊጡ እንከሎ ዳግማይ ብዓይኒ ካሜራ ተቐርጸ እቲ ጸወታ ምስ ተፈጸመ ንክልተ ጥርዚ ስምዒት ሎውቶንባክ ዘንጸባርቕ ስእሊ ብላዕልን ታሕትን ተነጻጺሩ ኣለዋ ኣብ ዝበሃላ ማሕበራዊ ሚድያታት ኩዕሶ እግሪ ከም ቫይረስ ተላብዐ በዚ ዝተመሰጠት መንገዲ ኣየር ስዊዝ ድማ ንሎውቶንባክ ንግጥም ርብዒ ፍጻሜ ሃገሩ አንጻር እስጳኛ ክዕዝቦ ዝኽእል ናጻ ትኬት ስታድዮም ክሮቶዞቭስክን ናብቲ ነቲ ጸወታ እተአንግድ ወደ ባይት ከተማ ሴንት ፒተርስግን ኣብፂሑ ዘምልስ ናጻ ትኬት ኤርን መጽያትሉ ኩባንያ መስተ ሬድቡል ወገኑ ንሎውቶንባክ ንጉዕዝኡ ድርዒ ዝኾኖ ብናጻ መስተ ጆባ ክብሎ ምዃኑ ከፍልጥ እንከሎ ቤት ጽሕፈት ቱሪዝም ስዊዘርላንድ ኸ ብድሕሪ ምዛም ዩሮ 2020 ኣብ ዝመረጾ ቦታ ብናጻ ከዛንዮን ከዘናግዑን ከም ዝደሊ ሓቢርዎ ፌደራላዊ ቤት ጽሕፈት ህዝባዊ ጥዕና ስዊዘርላንድ ብሸነኹ ንሎውቶንባክ ከም መወዓውዒ ገጽ ፕሮግራም ክታበት ኮሮና ቫይረስ ክጥቀመሉ መደብ ከም ዘለዎ ይግለጽ ኣሎ
ሕጂውን ምስ ጉዳይ ካሜራን ማሕበራዊ ሚድያን ዝተኣሳሰረ ሓበሬታ ኢና ከነስዕብ ዝሓለፈ ሰሉስ 29 ሰነ ኣብ ውድድር ዩሮ 2020 ሃገራዊት ጋንታ እንግሊዝ ንጀርመን 2-0 ብምቕፃዕ ድሕሪ 55 ዓመታት ንፈለማ እዋና ኣብ መድረኽ ከውዲቕካ ምሕላፍ ኣብ ልዕሊ ይዛ ስማ ከም ዝኾነት ክንገረላ ዝጸንሐ ሃገራዊት ጋንታ ዓወት ተጎናጺፋ ኣብዚ ፀወታ ጀርመን 1-0 እናተመርሐት እንከላ ምስ ሓላዊ ውልዳት ፊት ንፊት ንበይኑ ተፋጢጡ ምቹእ ጎል ናይ ምዝጋብ ዕድል ዘባኸነ ቶማስ ሙለር ኣብ መበል 9 ደቂቕ ተቐይሩ ካብ ሜዳ ኣብ ዝወጸሉ ዝነበረ እዋን ሓንቲ ኣብ ገጻ ባንዴራ ጀርመን ዝተቐበት ንእሽቶ ቆልዓ ኣብ ኣፍ ልቢ ወላዲኣ ተጸጊዓ ብብኽያት ተነኽኒኻ ንብዓታን ናውሓዘትን ከላ ዘርኢ ስእሊ ብቴሌቭዥን ናብ ኣብ መላእ ዓለም ኮይኖም ነቲ ግጥም ዝከታተሉ ዝነበሩ ተዓዘብቲ ተመሓላሊፉ ኣብ ተመሳሳሊ እዋን ድማ እዚ ምስሊ እዚ ኣብ ስታድየም ዌምብሌይ ኣብ ዝተሰቕለ ኣዝዩ ዓቢ መስኮት ቴሌቭዥን ይረአ ነይሩ ንሓዘን ናይዛ ብግምት ጓል 8 ዓመት ትኸውን ቆልዓ ዝተዓዘቡ ደገፍቲ እንግሊዝ ድማ ብዋጭዋጭታን ሆይሆይታን ኣሽካዕሊሎም በዚ ከይተሓጽሩን ድሕሪ ትግጥም ነቲ ቪድዮ ይኹን ስእሊ ኣብ ማሕበራዊ ሚድያ እናተቐባበሉ ከላግጹላ ክድህልዋን ከናሽዋን ቀንዮም ነተግባራት ናይዞም ደገፍቲ ብዙሓት ብሪጣንያውያንን ካልኦት ኣፍቀርቲ ኩዕሶ እግርን ኮኒኖም እዮም ሓደ ካብኦም ተጻዋታይ እንግሊዝ ነበረን ኣብዚ እዋን እዚ ድማ ምስ ዝተፈላለያ ዓበይቲ ማዕከናት ዜና ስፖርት ከም ተንታኒ ግጥም ኩዕሶ እግሪ ኮይኑ ዝሰርሕ ዘሎን ጋሪ ሊንከር እዩ ንሱ ኣዝዩ ኣጸያፍን ሕማም ዝተመልአ ጽሊ ወጻእተኛታትን ብምባል ንስራሕ ናይቶም ብሓያሎ ብዕድመ ዓበይቲ ብእምሮ ግን ህፃውንቲ ዝብል መግለጺ ዝተዋህቦም ደገፍቲ ኣወጊዙ ሓደ ኣብ ዶብ ዌልስ ዝነብር ዩኤል ሂውዝ ዝተባሃለ ብሪጣንያዊ ወገኑ እታ ቆልዓ ከም እተጎድአ ስለ ዝተገንዘበ ብሪጣንያ ሕሱማት ጥራይ ዘይኮኑ ሕያወት ዝኾኑ ነበርቱን ከም ዝርከብዋ ነታ ግዳይ ንምርጋጽ ኣብ ጀስት ጊቪንግ ዝተባሃለ ናይ ወፍያ መርበብ ሓበሬታ ካብ ህዝቢ ብውሕዱ 500 ፓውንድ ንኸዋጻላ ተበግሶ ወሲዱ ለካሚኻ መርዓሎ ቀዳዊኻ ኸኣሞት ኣሎ ከም ዝበሃል እዚ ብሂውዝ ዝቐረበ ጻውዒት ብህዝቢ ልዑል ተቐባልነት ስለ ዝረኸበ እዛ ብስዕረት ሃገራን ብዝወረዳ ጸርፍን ላግፅን ርእሳ ድኒና ዝነበረት ጀርመናዊት ቆልዓ እዚ ተረኽቦ ንሰናያ ኮይኑ ክሳብ ትማሊ ንግሆ 35653 ፓውንድ ተበርኪቱላ ኣብ ዓውዲ ንግዲ ዝነጥፍ ወዲ 51 ዓመት ሂውዝ ኣብ ልዕሊ እዛ ቆልዓ ኣብ ማሕበራዊ ሚድያ ዝበጽሐ በደል ተዓዚብዮ ዒቕ ድማ ኢሉኒ ኣብዚ እዋን ብዙሕ ጽሊ ወጻእተኛታት ኣሎ ኣብ ሃገርና ማዕረ ክንደይ ምጽዋር ስሒው ከም ዘሎ ዘገርም እዩ ብተወሳኺ እውን ነዚ ኣብዚ ዓዲ ዘሎ ሰናይ ነገር ዘዕለቕልቑ ባዕለገታት ኣለዉ እዚኦም ኣብ ዓለማዊ መድረኽ ንኣቓልቦና ንዝምድና ይዕሩኽትናን መሻርኽትናን ይዕንው ኣለዉ ኣነ ነዚ ዓለም ክቕይራ ኣይኮንኩን ደልየ እንታይ ዳ ኣብ ገጽታ ቆልዓ ቁሩብ ፍሽኽታ እንትዕሰልናን ስድራ ቤታ ኸኣ ኣብ ብሪጣንያ ቁንዓት ሰባት እውን ከም ዘለዉ ምእንታን ክርድኦምን ኢለ ብምባል ምኽንያት መበገሲ ናይቲ ቅዱስ ሓሳብ ኣረድዩ ብዘይካዚ ሂውዝ ክሳብ ሕጂ ምስ ስድራ ቤት እዛ ጀርመናዊት ግዳይ ከም ዘይተረኸበን ጀርመናውያን ጋዜጠኛታት ከዓ ኣብ ምድላዮም ንኽተሓባበርዎ ተወኪሶም ከም ዘሎን ድሕሪ ምግላጹ ምስ ረኸቦም ብምሉእ እቲ ዝተኣከበ ገንዘብ ከም ዘረክቦምን ከቐበልዎ ፈቓደኛታት እንተዘይኮይኖም ግን ነቲ ገንዘብ ንትካላት ግብረ ሰናይ ክምጥዎ ምዃኑን ኣፍሊጡ ኣብ መጀመርያ ናይዚ ዝተዛዘመ ዓመተ ስፖርት ካብ ክለብ ኤርቢ ላይፕዚግ ናብ ክለብ ቸልሲ ብ47.5 ሚልዮን ዝተሰጋገረ ጀርመናዊ ቲሞ ቨርነር ናብ ስታድየም ስታንፎርድ ብሪጅ ክመጽእ እንከሎ ንክለቡ ጎል ብጎል ንኽገብራ በሪኽ ትጽቢትዩ ተነቢሩሉ ነይሩ ይኹን እምበር ኣዴኻ ከም ዝለኣኸትካ ዘይኮነስ ዕዳጋ ከም ጸንሐካ ስለ ዝኾነ ኣብ 4 ግጥማት 12 ሸቶታት ጥራይ ይቝፂሩ ውዱኣት ዝኾና ንጎል ካብ እተእትወን ንኽትስሕተን ዘጸግማ ኳዕሳስውን ብተደጋጋሚ ከጥፍእ ሓግዩ በዝን ወዲ ኸምዝን ድማ ኣብ ምድኣል ዝነጥፉ ዝተፈላለዩ ማህደራት ማሕበራዊ ሚድያ ንቨርነር መስሓቂአንን መስሓቂ ተኸታተልተንን ካብ ዝገብሮ ሓፂር ግዜ ኣይቝፀራን ካብ ዩሮ 2020 ምስ ሃገሩ ጀርመን ዝተገለፈ ቨርነር ብቕድሚ ትማሊ ሰንበት ንቅድድም መኪና ፎርሙላ ንምዕዛብ ናብ ኦስትርያ ጌሽ ነይሩ ኣብ መደበር ቴሌቭዥን ስካይ ስፖርት ነቲ ውድድር ብቐጥታ ትጽብጽብ ዝነበረት ናታሊ ፒንካም ከዓ ቅድድም ቅድሚ ምጅማሩ ንቨርነር ንኸተዘራርቦ ናብ መወዳደሪ ጽርግያ ዓዲማቶ ቃለ መጠይቃ ቅድሚ ምጅማራኻ ኣብዚ ንሓላ ውልዳት ጀርመንን ክለብ ቸልሲን ቲሞ ቨርነር ረኺቦም ኣለኹ ብምባል ነቲ ወዲ 25 ዓመታት ቃይ ከም ሓላ ውልዳት ብጌጋ ኣላልያቶ በዚ ድማ ቨርነር ዋላ እኳ ካብ ሜዳ ሪሕቑ ኣብ ዕረፍቲ እንተሃለወ ብሰረዚ ናይ ሰንበት ክስተት ግን ኣብ ማሕበራዊ ሚድያ ግዳይ ባጫ ካብ ምዃን ኣይዕረፈን ገለ ነቲ ቃለ መጠይቕ ዝተኸታተሉ ተላገጽቲ ናታሊ ንቨርነር ዝግብኦ ቦታ ረኺባቱሉላ ንዝመጽእ ዓመተ ውድድር ከም ሓላ ውልዳት ኮይኑ ይጻወት ክብሉ እንከለዉ ሓደ ካልእ ኸኣ ሓንቲ ቨርነር ኣብ ሓደጋ ኣጋጣሚ ናብ ሸቶ እናምርሐት እንከላ ርግጸኛ ንምዃን ብእግሩ ናህሪ ክውስኸላ ክብል ቀሊዑ ሸቶ ካብ ምዃን ካብ ኣፌት ልዳት ዝዓንቀጻ ኩዕሶ እተርኢ ቪድዮ ብምዝርጋሕ እቶም ቨርነር ሓላ ውልዳት ተባሂልልኩም ትግረሙ ዘለኹም ኣይትገረሙ ነዚ ቪድዮ እንተዳሪኢኹም ናታሊ ናቱ ያሂባቶ ቨርነር ሓላ ውልዳት ዳ እምበር ኣጥቃዕ ኣይኮነን ብምባል ተዋዚዩ
نتور دي فرانس حويسكا زتفلالو سبورتا ودرات زدالو ودب سبورت أماري ويكا The Amori Sport Organization أبلعلي حانت فرنسايت قوال نستيتي أقربو زنبرا كسي سحيبو اتا قوال نستيتي بغدام 26 سنة 297 كيلومتر راب شفنة مغفتي ودر مبل 208 وورلد تور دي فرانس أبلعلي تغرى دماي بزسعبتو حدقايا أب تحتي قصر بوليس أتيات صنيحة إذا بقامقوا الجرمن أب حقوين إن حقوين زبل صحف السفرو بكارتون استدالوه تابع لحيزا أبدي كاب برست ناب لاندرنو أب زمرحي مودادر بوتا استرخبات كسستي كردم كفتسام 45 كيلومتر مسترفوه بتحيزات وزنبرت تابيلا بزيفلات نجرمناوي تقلد ماي وورلد تور تيم يومبو فيزمان توني مارتين دهر معنقافه بعسرتا زقصرو اب غونن دهرن مارتين زنبرو تقدادمتي ابايتا تسطيحهم كم وصي زحدغا زصعبو ماسيتي كلته تقدادمتي كاب تور دي فرانس كسنابتون كلو كالو شمونته دما حكمناو كنكن تغيرلوم وددروم قصيلوم بسنكتي اب تاريخ تور دي فرانس حدا كاب زخفو جاملاوي حدغاتات مودق تبايلو استغلص فصامي اتقددم 5 دقائق دو كبل تجديدو نيرو قطمات فرق فصامي يرو 2020 لومن صباحن مشيت ساعه 8 ككايديوم بتي وصي زلو مدب مسرت لومي ايطاليا انصار اسبانيا صباح ربع انجليز انصار دنمارك كرخبان كابزي كلته صوتاتات تعوتي كوينن زوصا غانتاتات زمت سنبت 11 حمله ساعه 8 مشيت نوانጫ كفالمان نايزي عامت زي ودر كوبا امريكاون اب تمساسال مدرخ زبصحي كون كلو تمالسوني فرقليتي برازيل مسبيرو تغاطيمالا صباح ناب ربع اب زوجح ساعه كلته ناي ليتقا ارجنتينا كولومبيان كغاطمان عوتات غانتاتات زمت 11 حمله ناب سنبت اب زوجح ساعه 1 ناي ليتي صوا كوبا امريكان ملعل كفادطين كبرات تغتاتلتنا نلومي ادالينا وزنبرنا سموناوي مدب سبورت فصيمنا لنا زمت سمون بخالق زتفليه تحتوتات كسب نرغب نخلنا سلام زي راديو إيرنا دمص راديو إيرنا